ናብ መሸጣ ኣይኮናን፣ ኣብ ሓራጅ ኣይንወርድን። ናዚ ሃገር እዚ፣ እዚ ህዝቢ እዚ ኣብ ሓራጅ ዝወርድ ህዝቢ ኣይኮነን። መሬትና ሸጥና፣ መሬትና ከፊትና ንዝኾነ መዳኸሪ መሬትና ክንህብ ኣይንኽእልን። ሓይሊ እናተሰምዖ ዝኸደ ዓሻ ምስ ከውሒ ተራጺሙ እንታይ ይገብር? ንሕና ድግሳት ምስታፍ ኣይኮነን እቲ ዋና ነገር። ዋና ነገር እንታይ እንታይ ክግበር ይከኣል ንፈልጥ ክንክእል ኣለና። እዚ ሕጂ ዘሎ ሕንፍሽፍሽ ከዓ ዶሮና ነቲ ኣድማስ ከይርኢ ከልኪሉኒ ክኸውን ይኽእል፣ ግን እቲ ዶሮና ምስ ሓለፈ እቲ ኣድማስ ከዓ ኣብ ቅድመይ ኣሎ። ዞባዊ ፖሊሲና ምርግጋእ ዘለዎ ከባቢ ክንፈጥር ኣለና። ካልእ ኣማራፂ የለን። ብጀክኡ ካልእ ኣማራፂ ክህልወና ይኽእል ናብ ወፃኢ ፖሊሲና። እዚ ከባቢ እዚ እንተዘይረጊኡ፣ ትማል ከምኡ ኢልና ሓሲብና ዘይኮነ፣ ሎሚ ከምኡ ኢልና ክንሓስብ ኢና፣ ፅባሕ እውን ከምኡ ኢልና ክንሓስብ ኢና። ምኽንያቱ ካብኡ ወፂኻ ክትሓስብ ኣይትኽእልን፣ ካብቲ ጎደቦ ክትወፅእ ኣይትኽእልን ኢኻ። እቲ ጎደቦ እንተዘይረጊኡ፣ እቲ ጎደቦ ኣብ ንሓድሕዱ ዘሎ ዝምድናታት ናይ ምክብባር፣ ናይ ምትሕግጋዝ እንተዘይሓይሉ፣ ንበይንኻ ጥራይ ክትገብሮ እትኽእል ነገር ድሩት እዩ ዝኸውን። ናይ ወፃኢ ፖሊሲና ኣብ ኣዝዮም ንፁራት መረዳእታታት ዝተመርኮሰ እዩ። ብዛዕባ ክንገብሮ እንኽእል ወይ ክንገብሮ ዘለና ፅምዶ ወይ ኤንጌጅመንት ብኸመይ መንገዲ የድልየና ድዩ ኣየድልየናን፣ ሓደ ካብቲ ቀፃሊ ነው። ናብ መሸጣ ኣይኮናን፣ ኣብ ሓራጅ ኣይንወርድን። ናዚ ሃገር እዚ፣ እዚ ህዝቢ እዚ ኣብ ሓራጅ ዝወርድ ህዝቢ ኣይኮነን። በዚ ሓደ በቲ ሓደ መፀ፣ ሓደ ዘራይ ኣምፀ፣ እቲ ሓደ ዘራይ ኣምፀ፣ ወይ እቲ ሓደ ክገዝእ ደለየ፣ ዋላ እቲ ምትፍናን ንገዛእ ርእሱ ብዞባ ደረጃ ዘሎ መን ምስ መን እዩ? ኣየናይ ሃገር፣ ኣየናይ መንግስቲ፣ ኣየኖት መንግስታት እየን በዚ ሓደ ቀፅሪ ዘለዋ፣ ኣብቲ ካልእ ቀፅሪ መን ዘሎ? ካብኡ ንላዕሊ ኢና ማለት ሲ፣ ድሕሪ እዚ ኩሉ ገድሊ፣ ድሕሪ እዚ ኩሉ ክስታይ ሓሊፍና ኣብዚ ሕጂ ዘለናዮ መፂና፣ ዕላማና ንቕድሚት ኣነፂርና እናሰራሕና ከለና፣ ትርጉም ዘይብሉ ናይ ቀፅርታት ናብ መሸጣ ኣይኮናን፣ ኣብ ሓራጅ ኣይንወርድን። ናዚ ሃገር እዚ፣ እዚ ህዝቢ እዚ ኣብ ሓራጅ ዝወርድ ህዝቢ ኣይኮነን። መሬትና ሸጥና፣ መሬትና ከፊትና ንዝኾነ መዳኸሪ መሬትና ክንህብ ኣይንኽእልን። ሓይሊ እናተሰምዖ ዝኸደ ዓሻ ምስ ከውሒ ተራጺሙ እንታይ ይገብር? ንሕና ድግሳት ምስታፍ ኣይኮነን እቲ ዋና ነገር። ዋና ነገር እንታይ እንታይ ክግበር ይከኣል ንፈልጥ ክንክእል ኣለና። እዚ ሕጂ ዘሎ ሕንፍሽፍሽ ከዓ ዶሮና ነቲ ኣድማስ ከይርኢ ከልኪሉኒ ክኸውን ይኽእል፣ ግን እቲ ዶሮና ምስ ሓለፈ እቲ ኣድማስ ከዓ ኣብ ቅድመይ ኣሎ። ዞባዊ ፖሊሲና ምርግጋእ ዘለዎ ከባቢ ክንፈጥር ኣለና። ካልእ ኣማራፂ የለን። ብጀክኡ ካልእ ኣማራፂ ክህልወና ይኽእል ናብ ወፃኢ ፖሊሲና። እዚ ከባቢ እዚ እንተዘይረጊኡ፣ ትማል ከምኡ ኢልና ሓሲብና ዘይኮነ፣ ሎሚ ከምኡ ኢልና ክንሓስብ ኢና፣ ፅባሕ እውን ከምኡ ኢልና ክንሓስብ ኢና። ምኽንያቱ ካብኡ ወፂኻ ክትሓስብ ኣይትኽእልን፣ ካብቲ ጎደቦ ክትወፅእ ኣይትኽእልን ኢኻ። እቲ ጎደቦ እንተዘይረጊኡ፣ እቲ ጎደቦ ኣብ ንሓድሕዱ ዘሎ ዝምድናታት ናይ ምክብባር፣ ናይ ምትሕግጋዝ እንተዘይሓይሉ፣ ንበይንኻ ጥራይ ክትገብሮ እትኽእል ነገር ድሩት እዩ ዝኸውን። ናይ ወፃኢ ፖሊሲና ኣብ ኣዝዮም ንፁራት መረዳእታታት ዝተመርኮሰ እዩ። ብዛዕባ ክንገብሮ እንኽእል ወይ ክንገብሮ ዘለና ፅምዶ ወይ ኤንጌጅመንት ብኸመይ መንገዲ የድልየና ድዩ ኣየድልየናን፣ ሓደ ካብቲ ቀፃሊ ነው። ናብ መሸጣ ኣይኮናን፣ ኣብ ሓራጅ ኣይንወርድን። ናዚ ሃገር እዚ፣ እዚ ህዝቢ እዚ ኣብ ሓራጅ ዝወርድ ህዝቢ ኣይኮነን። በዚ ሓደ በቲ ሓደ መፀ፣ ሓደ ዘራይ ኣምፀ፣ እቲ ሓደ ዘራይ ኣምፀ፣ ወይ እቲ ሓደ ክገዝእ ደለየ፣ ዋላ እቲ ምትፍናን ንገዛእ ርእሱ ብዞባ ደረጃ ዘሎ መን ምስ መን እዩ? ኣየናይ ሃገር፣ ኣየናይ መንግስቲ፣ ኣየኖት መንግስታት እየን በዚ ሓደ ቀፅሪ ዘለዋ፣ ኣብቲ ካልእ ቀፅሪ መን ዘሎ? ካብኡ ንላዕሊ ኢና ማለት ሲ፣ ድሕሪ እዚ ኩሉ ገድሊ፣ ድሕሪ እዚ ኩሉ ክስታይ ሓሊፍና ኣብዚ ሕጂ ዘለናዮ መፂና፣ ዕላማና ንቕድሚት ኣነፂርና እናሰራሕና ከለና፣ ትርጉም ዘይብሉ ናይ ቀፅርታት ንላዕሊ ኢና ማለት ሲ፣ ድሕሪ እዚ ኩሉ ገድሊ፣ ድሕሪ እዚ ኩሉ ክስታይ ሓሊፍና ኣብዚ ሕጂ ዘለናዮ መፂና፣ ዕላማና ንቕድሚት ኣነፂርና እናሰራሕና ከለና፣ ትርጉም ዘይብሉ ናይ ቀፅርታት ምትፍናን ኣብ ዞባ ክፍጠር ከሎ፣ ምስ መን ኢኻ ምስቲኦም ዲኻ ምስዚኦም ድሕር ኢሎም፣ ኣይምልከተንን እዩ ክልቲኡ ንዓይ። እቲ ዘድልየኒ ናይዚ ጎደቦ እዚ ህድኣትን ናቱ ብልጽግና ምትሕግጋዝ ስለ ዝኾነ፣ እዚ ሕጂ ዘሎ ሕንፍሽፍሽ ከኣ ዶሮና ነቲ ኣድማስ ከይርኢ ከልኪሉኒ ክኸውን ይኽእል፣ ግን እቲ ዶሮና ምስ ሓለፈ እቲ ኣድማስ ከኣ ኣብ ቅድመይ ኣሎ ኢልና ንሰርሕ፣ ቀስ ኢልና ሃዲእና ማለት እዩ። ጎደቦና ድላይ ይኹን ሓዊ እተዎ ዕልቕልቕ ይኹን ንሕና ኣይግድሸናን እዩ፣ ጥራይ ንሕና እንቋዕ ሰላምን ርግኣትን ሃለወና ኢልና ንበይንና ክንነብር ኢልና እውን ክንሓስብ ኣይንኽእልን። ነቲ ስርዓት ምስ ቀየርካዮስ፣ ነቲ ናይ ኤርትራ ሓይሊ ኣብ ቀርኒ ኣፍሪቃ ንምፍላጥ፣ ንምኽባር ቁሩብ ሓይሊ ክንውስኸሉ ዲና ወይስ we gonna go back? ንሕና ሓደ ንእሽቶ ህዝቢ ኢና። ንእሽቶ ህዝቢ ጥራይ ዘይኮነ፣ ሕልምን ስስዐን የብልናን። ሓይሊ እናተሰምዖ ዝኸደ ዓሻ ምስ ከውሒ ተራጺሙ እንታይ ይገብር? ሓይሊ ክህልወካ ከሎ መሰልካ ንምኽባርን ንምሕላውን ጥራይ እምበር፣ ኪንኡ ክትሰግር እንድሕር ፈቲንካ፣ ኣብ ዘይመዋድቖኻ ስለ እትወድቕ፣ እቲ ዓቕምና ክሳብ እቲ መሰልና ዝሕለወልና ደረጃ ከም ዝኸይድ ምፍላጥ ጽቡቕ መስለኒ እሞ፣ ከምኡ እዩ ኣረኣእያና ናብ ቀርኒ ኣፍሪቃ ከነስፋሕፍሕ። ርግኣት ደሊ፣ መን ደሊ ርግኣት? ሰላም መን ደሊ? መን ሰርሓሉ? እንድሕር ኢልካ ዛሪብካ፣ ንሕና መን ክቕድመና ኣብኡ? ካብ ካልኦት ንበልጽ ኢና ኣይንብልን፣ ንዓና ዝያዳ ኣገድሰና። ስለዚ ነቲ ናይ ጎደቦ ርግኣት ንብሎ ክንሰርሓሉ፣ ናይ ጽባሕ፣ ናይ ድሕሪ ጽባሕ ኣጀንዳ ኣይኮነን። ከመይ ጌርካ ትሰርሓሉ ግን፣ ድሕሪ እዚ ኩሉ ውህሉል ተመክሮ፣ እዚ ሕጂ ኣርባዕተ ክፋላት ዘለዎ ጎደቦ እዩ ንብሎ ዘለና፣ ብኸመይ ክሰርሕ ይኽእል? እንታይ እዮም እቶም ቢልዲንግ ብሎክስ ወይ ሃነጽቲ ብሎክስ ናብኡ ከምጽኡና ዝኽእሉ? ኣሕዋት ንላዕሊ ኢና ማለትሲ፣ ድሕሪ እዚ ኩሉ ገድሊ፣ ድሕሪ እዚ ኩሉ ክስታይ ሓሊፍና ኣብዚ ሕጂ ዘለናዮ መጺና፣ ዕላማና ንቕድሚት ኣነጺርና እናሰራሕና ከለና፣ ትርጉም ዘይብሉ ናይ ቀጽርታት ምትፍናን ኣብ ዞባ ክፍጠር ከሎ፣ ምስ መን ኢኻ? ምስቲኦም ዲኻ ምስዚኦም ድሕር ኢሎም፣ ኣይምልከተንን እዩ ክልቲኡ ንዓይ። እቲ ዘድልየኒ ናይዚ ጎደቦ እዚ ህድኣትን ናቱ ብልጽግና ምትሕግጋዝ ስለ ዝኾነ፣ እዚ ሕጂ ዘሎ ሕንፍሽፍሽ ከኣ ዶሮና ነቲ ኣድማስ ከይርኢ ከልኪሉኒ ክኸውን ይኽእል፣ ግን እቲ ዶሮና ምስ ሓለፈ እቲ ኣድማስ ከኣ ኣብ ቅድመይ ኣሎ ኢልና ንሰርሕ፣ ቀስ ኢልና ሃዲእና ማለት እዩ። ጎደቦና ድላይ ይኹን ሓዊ እተዎ ዕልቕልቕ ይኹን ንሕና ኣይግድሸናን እዩ፣ ጥራይ ንሕና እንቋዕ ሰላምን ርግኣትን ሃለወና ኢልና ንበይንና ክንነብር ኢልና እውን ክንሓስብ ኣይንኽእልን። ነቲ ስርዓት ምስ ቀየርካዮስ፣ ነቲ ናይ ኤርትራ ሓይሊ ኣብ ቀርኒ ኣፍሪቃ ንምፍላጥ፣ ንምኽባር ቁሩብ ሓይሊ ክንውስኸሉ ዲና ወይስ we gonna go back? ንሕና ሓደ ንእሽቶ ህዝቢ ኢና። ንእሽቶ ህዝቢ ጥራይ ዘይኮነ፣ ሕልምን ስስዐን የብልናን። ሓይሊ እናተሰምዖ ዝኸደ ዓሻ ምስ ከውሒ ተራጺሙ እንታይ ይገብር? ሓይሊ ክህልወካ ከሎ መሰልካ ንምኽባርን ንምሕላውን ጥራይ እምበር፣ ኪንኡ ክትሰግር እንድሕር ፈቲንካ፣ ኣብ ዘይመዋድቖኻ ስለ እትወድቕ፣ እቲ ዓቕምና ክሳብ እቲ መሰልና ዝሕለወልና ደረጃ ከም ዝኸይድ ምፍላጥ ጽቡቕ መስለኒ እሞ፣ ከምኡ እዩ ኣረኣእያና ናብ ቀርኒ ኣፍሪቃ ከነስፋሕፍሕ። ርግኣት ደሊ፣ መን ደሊ ርግኣት? ሰላም መን ደሊ? መን ሰርሓሉ? እንድሕር ኢልካ ዛሪብካ፣ ንሕና መን ክቕድመና ኣብኡ? ካብ ካልኦት ንበልጽ ኢና ኣይንብልን፣ ንዓና ዝያዳ ኣገድሰና። ስለዚ ነቲ ናይ ጎደቦ ርግኣት ንብሎ ክንሰርሓሉ፣ ናይ ጽባሕ፣ ናይ ድሕሪ ጽባሕ ኣጀንዳ ኣይኮነን። ከመይ ጌርካ ትሰርሓሉ ግን፣ ድሕሪ እዚ ኩሉ ውህሉል ተመክሮ፣ እዚ ሕጂ ኣርባዕተ ክፋላት ዘለዎ ጎደቦ እዩ ንብሎ ዘለና፣ ብኸመይ ክሰርሕ ይኽእል? እንታይ እዮም እቶም ቢልዲንግ ብሎክስ ወይ ሃነጽቲ ብሎክስ ናብኡ ከምጽኡና ዝኽእሉ? መን ሰርሓሉ? እንድሕር ኢልካ ዛሪብካ፣ ንሕና መን ክቕድመና ኣብኡ? ካብ ካልኦት ንበልጽ ኢና ኣይንብልን፣ ንዓና ዝያዳ ኣገድሰና። ስለዚ ነቲ ናይ ጎደቦ ርግኣት ንብሎ ክንሰርሓሉ፣ ናይ ጽባሕ፣ ናይ ድሕሪ ጽባሕ ኣጀንዳ ኣይኮነን። ከመይ ጌርካ ትሰርሓሉ ግን፣ ድሕሪ እዚ ኩሉ ውህሉል ተመክሮ፣ እዚ ሕጂ ኣርባዕተ ክፋላት ዘለዎ ጎደቦ እዩ ንብሎ ዘለና፣ ብኸመይ ክሰርሕ ይኽእል? እንታይ እዮም እቶም ቢልዲንግ ብሎክስ ወይ ሃነጽቲ ብሎክስ ናብኡ ከምጽኡና ዝኽእሉ? ናይ ሓባር መረዳእታ ከይበጻሕካ፣ ጽቡቕ ድልየትካ ጥራይ መወዳእታ ክኸውን ኣይኽእልን እዩ። ቀይሕ ባሕሪ ከም ኣብነት፣ ቀይሕ ባሕሪ፣ ቀይሕ ባሕሪ ዝበሃል መጺኡ። ኣብ ቀይሕ ባሕሪ ዝበሃል ባይታ ወይ ኣልያ ከተምጽእ እንታይ እዩ? ንሕና ዓቕምና እንተዘየወሃሂድናዮ፣ ብናይ ካልኦት ሓይልታት መተካእታ ቀይሕ ባሕሪ ክነርጎ ኣይንኽእልን ኢና። መሬትና ሸጥና፣ መሬትና ከፊትና ንዝኾነ መዳኸሪ መሬትና ክንህብ ኣይንኽእልን። ሕጂ እቲ ናይ ቀይሕ ባሕሪ ከም ኣብነት ተወሲድናዮ፣ ወጻኢ ካብኡ ናይ ቀርኒ ኣፍሪቃ ኢልና እንተተዛረብና፣ ናይ ናይል ቤዚን ኢልና እንድሕር ተዛሪብና፣ ናይ ኸሊጅ ኢልና እንድሕር ተዛሪብና፣ እተን መትከላት ዝቀያየር ኣይኮነን። ንሳተን ኮይነን እተን መትከላት ዕላማን ሸቶን ተነጺሩ፣ ንዕኡ ዘገልግል ስትራተጂ ተቐይሱ፣ ንዕኡ ዝርዝር ውጥናት ትግባረ ወጽዩ፣ ድሕሪኡ ኣልያ ወይ ድማ ሜካኒዝም ይፍጠር። ነዚ ኸኣ ብሞያውያን ክጽናዕ ዘለዎ ጉዳይ እዩ። ኣርእስቲ በርእስቲ ኩለን ሃገራት ዝሳተፋ ኣብ ሓደ ክመጻ ክኽእላ ምእንቲ፣ እቲ ጎደቦ ንብሎ ይኹን እቲ ኣብ ውሽጢ ጎደቦ ዘሎ ኣካላት ኣቀዋውምኡን ኣሰራርሕኡን ንጹር፣ ትራንስፓረንት ብዝኾነ፣ ሸፋፍ ብዝኾነ መንገዲ ኣብ ባይታ ኣቐሚጥና ክንሰርሓሉ ንኽእል። ካባና ዝሓሸ ሓሳባት እንድሕር ኣሎ ኮይኑ ካብቲ ነቕርቦ ዘለና፣ ኣእዛንና ከፊትና ክንሰምዕ ቅሩባት ኢና። ንሕና ኪኖ PR ክንከይድ ክንክእል ኣለና፣ ኪኖ ህዝባዊ ርክባት ክንከይድ ክንክእል ኣለና። ካብኡ ናብኡ ቀይሕ ባሕሪ ብዓቢኡ ክንሪኦ ዘይኮነ፣ ደቡባዊ ክፋል ቀይሕ ባሕርን ባበል መንደብን ኣብ ገለ ገለ መረዳእታታት ንኣብነት ሶማል እቱው ኣይነበረን። ቀጻሊ ኢና ክንደፍኣሉ ጸኒሕና። ባበል መንደብ። ደብረጽዮን፣ ንምንታይ ኢኹም ንውግእ ትቃረቡ ትዳለዉ ዘለኹም? ንምንታይ? ኣይትኸውንን እያ። እንታይ ማለት እዩ ትኸውንን እያ? ንውግእ ትዳለዉ ኣለኹም። ንምንታይ? ኣብ ካልእ ጉዳያት ሕጂ ክንዛረብ ኣይንኽእል። ንዓይ ዘምጻትኒ ግን እዚኣ እታ ቀንዲ ጉዳይ። ትም ኢለ ከብዲ ሒዘዮ ከይከይድ ከኣ ክነግረካ ኢለ ኣጋጣሚ ኣብይ ይደፍኣሉ ስለ ዝነበረ እውን ኣይትኸውንን እያ። ደሓን እምበኣር ንርኢ፣ ግዜ ንርኢ። ኣነ ሽዓ ካብ ምንታይ እያ ወሲደያ? ከምዚ መልእኽቲ ተመሓላልፍ እሞ መጠንቀቕታ ኣየድልየኩምን እዩ። ወተሃደራዊ ምድላዋት ኣየድልየኩምን እዩ። ንምንታይ? ብደቡብ ተወረርና፣ ፈደራል መጸ፣ ሓደ መጸ፣ ብኤርትራ ከምዚ መጻና እናበልካ ነቲ ህዝቢ ኣብ ናይ ጅሆ ሃዋህው ናይ ምእታው ጻዕሪ ማዕረ ማዕሪኡ ወተሃደራዊ ምድላዋት ናበይ ኮን ከምርሕ እዩ ከም ዝኣመሰለ ኣብ መወዳእታ ኣብዚ ሕዳር ዕለት 3 ዝኾነ ሰብ እውን ክሓስቦ ኣይክእልን እዩ። ንታሪኽ ኣነ ክብሎ እደሊ ሲ ምስቲ ንከታተሎ ዝነበርና ኣናቋቲ ዝኾነ ዘመተታት ምክያድ፣ ወተሃደራዊ ምድላዋት፣ ከምዚ ዓይነት ዓንዳሪ መጥቃዕቲ ክግበር ይከኣል እዩ ኢሉ ዝሓስብ ሰብ ነይሩ እንተኢሎምኒ፣ ኣነ ብበየናይ ተኣምር ከምኡ ዓይነት ሲናርዮ ክረኣየካ ክእል ክትኣስቦ ኣይትኽእልን ኢኻ። እቲ ዝነበረ ውጥን ክትሪኦ ተመሊስካ ሕጂ ንድሕሪት ናይ ብሓቂ ዘገርም እዩ። ኣብ መወዳእታ ነዚ ናይ ሰሜን ፈደራላዊ እዚ ዝበሃል ንዕኡ ዝቕተል ቀቲልካ፣ ዝማረኽ ማሪኽካ ተጥፍኦ ወይ ኢዱ ሂቡ ኣሎ ኢልካ ትእውጅ፣ ድሕሪኡ ንኣዲስ ኣበባ ትኸይድ። ንእግሪ መንገድኻ ደሓር ከኣ ተሰለጠካ ከኣ ኣስመራ ዘሎ መንግስቲ ከማን ትቕይር። ዑቕባ ዝሓቱ፣ ኣሳይሉም ሲከር ዝብልዎም፣ እዚ ሕጂ ብጋዜጣ ዘውጽእዎ ዘለዉ፣ ብዝኾነ ይኹን መንገዲ ኣሳይሉም ሲከርስ እዮም ተባሂሎም ካብ ጭቆናን ካብ ምግሃስ መሰላትን ዝሃደሙ ኣለዉ እንድሕር ዝበሃል ኮይኑ፣ ንሳቶም እውን ክንፈልጦም ክንክእል ኣለና። ንሕና ኖ፣ ክምለሱ ደልዮም ኣይደልዩን እዮም ዘይኮነ፣ ክምለስ ኣለዎ ወይ ክምለስ ዝደሊ እዩ ዝበሃል ዘሎ ክነመዝግቦ ኣለና ተባሂሉ፣ ኣይፍቀድን እዩ ተባሂሉና ማለት እዩ። ክምለሱ ከለዉ ዕድሎም ዝተኾልፈ ሰባት ስለ ዝኾኑ እዚኣቶም ኣብዚ ተመሊሶም ሓድሽ ህይወት ክጅምሩ ምእንቲ መጀመሪ ሓድሽ ህይወት ዝኸውን ዕድላት እውን ክኽሰተሎም ክኽእል ኣለዎ። ከመይ ንኣብነት ሞያ ኣለዎም ድዩ? ተመሊሶም ኣብዚ ሓድሽ ህይወት ክጅምሩ እንድሕር ኮይኖም ስልጠና ብውሕዱ ናይ ሞያ ስልጠና ቮኬሽናል ስታይ ክወሃቦም ክኽእል ኣለዎ። ነዚ ኸኣ ኣብ እስራኤል ዘሎ ኩነታት ናይቲ ቁጠባን ናይ ቴክኖሎጂ ናይ ከምዚኦም ዝኣመሰሉ ስልጠናታት ምክያድ ዝሓሸ ስለ ዝኾነ ኣብኡ ክወሃብ ክኽእል ኣለዎ። ኖ፣ ኣብዚ ክምስረተሎም ክኽእል ኣለዎ። ነፍሲ ወከፎም 3500 ክንቦ ንኽእል ኢና። ነፍሲ ወከፎም ክንደይ ከፊሉ ወፂኡ ካብዚ ዶብ ክሰግር፣ ካብ ሱዳን ንግብፂ ክኸይድ እሞ ኣብ ኣዝዩ ዘይእቶ መሬት እስራኤል ሰሊኹ ክኣቱ ቀሊል ነገር ኣይኮነን። ዝኸፈለ ከፊሉ እዩ ኣትይዎ። ካብ ገማግም ቀይሕ ባሕሪ ናይ ግብፂ እዩ ንእስራኤል ከም ዝኣቱ ተገይሩ እምበር ብካልእ መንገዲ እውን ኣይኣተወን። ምኽንያቱ መእተዊ ስለ ዘየለ። እዚኦም ሰባት እዚኣቶም ዝኹሉ ዝኸፈልዎ ሕጂ ብ3500 ዝውዳእ ኣይኮነን። ስለዚ ናቱ ኣይንከራኸርን። ሓድሽ ህይወት ክምስርቱ እንድሕር ኮይኖም ግን ኮምፐንሴሽን ክህልዎ፣ ካሕሳ ክህልዎ፣ ብኸመይ መንገዲ ይግምገም ይቕመር፣ ንሱ ካልእ ኣርእስቲ እዩ። ካሕሳ እንድሕር ክከሓስ ኮይኑ ሓደ ሰብ ካብኣቶም ናይዚ ኩሉ ኣብ ልዕሊኡ ዝወረደ በደልን ዝተኸልፎ ዕድልን ሓድሽ ህይወት ክጅምር ምእንቲ ርትዓዊ ዝኾነ ካሕሳ ክወሃቦ ክእል ኣለዎ። ንሕና ገምጋም ሽዑ ንብሎ ዝነበርና ነፍሲ ወከፎም ካብ 50,000 ዶላር ዘይውሕድ ካሕሳ ክወሃቦ ክእል ኣለዎ። ዝኾነ እቲ ዝርርብ ኣብ ዕፁው ማዕፆ በፂሑ ድሕሪኡ ሃገር ሎሚ ዘይኮነ ጽባሕ እንታይ ካብ ትጽበ ካባኻትኩም? ትምህርትን ሞያን ስራሕን። ከምዚ ገዓት ልምልም ልምልም ኢልካ ምኻድ ኣይከውን ኣብ ዓለም። ገጥ ክትብል ክትብል ዘለካሲ መንእሰይ ክርኢ ከሎ ኣነስ ናይ ብሓቂ ታፍ ተሪር መንእሰይ ክኸውን ብእምሮ ቅድሚ ዝኣገረ ብኻልእ ከዓ ብሓይሊ ናይ መኸተን ናይ ምስራሕን። ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳን ንኣሜሪካን ድማ የማዕብለሉ ኣሎ። ቁፅሪ 2፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁፅሪ 3፣ ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ከምኡውን ኣብ ክሪፕቶ ኢንቨስት ንገብሮ ዘለና ጽባሕ ንግሆ ሒዝና ከይድና ኣብ ኣፍሪቃ ኢንቨስት ምግባር ህይወት ናይ ኣፍሪቃ ክንቅይር ንኽእል ኢና። ነዚ ንምግባር ግን ሎሚ ስጉምቲ ወሲድና ክንመሃርን ስጉምቲ ክንወስድን ክንክእል ኣለና። ነዚ ዝሕግዝ ኮርሳት ድማ ኣለና። ተጠቐሙሉ ይብለኩም። Thank you very much.